ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓበን ኣፍሪቃ ብርቂ ተቐዳዳማይ፣ ኣለዉ ዝስዕቡ ኸዓውን ዳሕራይ፣ ዕድመ ሃብካ ምቕሉል ተቐዳዳማይ። ሻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ናይ ሓድሽ ዓመት ውድድር ፈላማይ ውድድሩ ኣብ ሳንቶስ ቱር ዳውን ኣንደር ንምክያድ ኣውስትራልያ ኣትዩ ልምምዳቱ ከም ዝጀመረ ተገሊጹ። ምስ ሄኖክ ሙሉብርሃን ኣብዚ ውድድር ዝጽመድ ናትናኤል ተስፋጽዮን እውን ኣብ ዝቕጽሉ መዓልታት ህላውነቱ ኣብ ኣውስትራልያ ክረጋገጽ ትጽቢት ይግበር። ናትናኤል ተስፋጽዮን ንዝሓለፉ ክልተ ናይ ውድድር ዓመታት ምስ ኣሜሪካዊት ጋንታ ሊድል ትሬክ ክጻወት ድሕሪ ምጽናሕ፣ ኣብ ምዝዛም ናይ ዝሓለፈ ዓመት ውድድር ናብ ሞቪስታር ክጽንበር ድሕሪ ምስምምዑ፣ ንፈለማ ግዜኡ ብማልያ ሓዳስ ክለቡ ኣብዚ ውድድር ክረአ እዩ። ሳንቶስ ቱር ዳውን ኣንደር ብደረጃ ወርልድ ቱር ዓቐን ዘለዎ ውድድር ኮይኑ፣ ኣብዚ ዓመት ኣብ ሽዱሽተ መድረኻት ተኸፊሉ ብድምር 819 ኪሎ ሜተር ንውሓት ዝሽፍን ውድድር እዩ። ካብ 21 ጥሪ ክሳብ 26 ጥሪ ድማ ኣብ ኣውስትራልያ ክካየድ እዩ። እዚ ከምዚ ኢሉ እንከሎ፣ ንቀዳማይ ጻውዒት ክለቡ ኣኽቢሩ ኣብ ዞባ ቫሌንሽያ ስጳኛ ንዝነበረ ልምምድ ክለቡ ተሳቲፉ ዳግማይ ንዕረፍቲ ናብ ኣስመራ መጺኡ ዝጸንሐ ኣባል ቤልጂማዊት ክለብ ኢንተርማርሸ ዋንቲ ቢንያም ግርማይ፣ ኣብ ስጳኛ ንዝህልዎ ሓሙሽተ ነናይ ሓደ መዓልቲ ውድድራት ንምክያድ ናብታ ሃገር ዝኸደሉ ሰዓት ኣኺሉ ኣሎ። ቢንያም ግርማይ ኣብዚ ዓመተ ውድድር ኣብ ከም ዙር ፈረንሳን ሚላን ሳን ሬሞን ዝኣመሰሉ ዓበይቲ ውድድራት ድሙቕ ዓወታት ከመዝግብ ካብቲ ቀዳምነት ሂቡ ዝሰርሓሉ እዩ። ኣብ ምዝዛም ናይ ዝሓለፈ ዓመት ካብ ዓባይ ናይ ወርልድ ቱር ጋንታ ኢኒዮስ ናብ ስዊዘርላንዳዊት ጋንታ ፕሮ ቲም ኩዊሰር 6.5 ዝተጸንበረ ብሪጣንያዊ ቶም ፒድኮክ ኣብ ናይ 2025 ቱር ዲ ፍራንስ ከም ዘይሳተፍ ሓቢሩ። ቶም ፒድኮክ ኣብ ክለቡ ኢኒዮስ ኣርባዕተ ዓመታት ድሕሪ ምጽዋቱ ዝሓለፈ ወርሒ ካብ ትጽቢት ብዙሓት ወጻኢ ናብ ናይ ፕሮ ቲም ጋንታ ወሪዱ ክጻወት ተሰማሚዑ። ወዲ 25 ዓመት ፒድኮክ ኣብ ዙር ፈረንሳ 2022 ኣብ መበል 12 መድረኽ ኣብ ጎቦታት ለኣልፐ ዲሂውስ ተሰሪዓ ንዝነበረት መድረኽ ብኣዝዩ ፍሉይ ዝኾነ ናይ ምድያብ ዓቕሙ ተዓዊትላ ምንባሩ ዝዝከር እዩ። ፒድኮክ ኣብ ናይ ዝሓለፈ ዓመት ቱር ዲ ፍራንስ ዋላ እኳ ብምልከፍቲ ኮቪድ-19 እንተበኹረ፣ ካብ ሕማሙ ሓውዩ ግን ድሕሪ ሳምንታት ኣብ ፓሪስ ኦሎምፒክ ኣብ ዝተኻየደ ናይ ማውንቴን ውድድር ቀዳማይ ኮይኑ ብምዕዋት ወርቂ መዳልያ ኣብ ክሳዱ ከንጠልጥል በቒዑ እዩ። ነዚ ዓመት ካብ ቱር ዲ ፍራንስ በኺረ ዝቕጽል ዓመት ክምለስ እየ። ንዕረፍቲ ንሓደ ዓመት ካብ ቱር ዲ ፍራንስ ይእለ ብምህላወይ ሕጉስ እየ። ምስ ተመለስኩ ግን ምስ ዝተሓደሰ ጸዓት እየ ክምለስ ክብል ድማ ንዘይህላውነቱ ኣብ ቱር ዲ ፍራንስ ናይዚ ዓመት ወግዓዊ ገይሩ ቶም ፒድኮክ። ናይ ቶም ፒድኮክ ሓዳስ ጋንታ ኩዊሰር 6.5 ኣብ ደረጃታት ብሽክለታ ኣብ ካልኣይ ዲቪዥን ትምደብ ጋንታ እያ። ስለዚ ኣብተን ካብ ናይ ወርልድ ቲም መለክዒ ዝርከባ ክለባት ወጻኢ ዝርከባ ናይ ካልኣይ ዲቪዥን ክለባት ብዕድመ መሰረት ጥራየን ኣብ ናይ ግራንድ ቱር ውድድራት ክሳተፋ ዝፍቀደለን። ኣብ ውድድራት ብሽክለታ ኣብ ደረጃ ወርልድ ቲምን ኣብ ናይ ፕሮ ቲምን ዝርከባ ክለባት ኣብ ነፍሲ ወከፍ ሰለስተ ዓመት ብዝእክብኦ ነጥቢ መሰረት እየን ደረጃአን ዝውስኻን ንታሕቲ ዝወርዳን። ሓደ ካብ ሓያላት ተቐዳደምቲ ናይዚ እዋን ቶም ፒድኮክ ናብ ኩዊሰር 6.5 ፈሪሙ ብምህላውን እታ ጋንታ ንዘለዋ ናይ ፋይናንሳዊ ዓቕምን ኣብ ግምት ብምእታው፣ እታ ስዊዘርላንዳዊት ጋንታ ኣብ ዙር ፈረንሳ ናይ ተሳትፎ ዕድመ ግሪን ካርድ ክረኽባ ተስፋ የሕዲረን ዝርከባ ክለባት እያ። ኣብ 2023 ስትራንደ ቢያንቺ ዝሓለፈ ዓመት ድማ ንኣምስተል ጎልድ ዝተሰምየ ናይ ሓደ መዓልቲ ውድድር ክዕወተሎም ዝኸኣለ ፒድኮክ፣ ኣብ ናይ ክሮስ ካንትርን ኣብ ናይ ሳይክሎክሮስን ውድድራት እውን ብቁጽሪ ብርክት ዝበሉ ዓወታት ዝሓፈሰ ተቐዳዳማይ እዩ። ይኹን እምበር፣ እዚ ተቐዳዳማይ ኣብ ወርሒ ጥቅምቲ ናይ ዝሓለፈ ዓመት ብዓወት ታዲ ፖጋቻ መዛዘሚ ኣብ ዝረኸበ ኤል ሎምባርዲያ ብክለብ ኢኒዮስ ካብቲ ውድድር ወጻኢ ድሕሪ ምግባሩ፣ ምስታ ዓባይ ብሪጣንያዊት ጋንታ ዝነበሮ ርክብ ከም ዝላሕለሐ እዩ ቀረብቱ ዝገልጹ። ከም መርኣያ ናይዚ ድማ፣ ቶም ፒድኮክን ኢኒዮስን ክሳብ 2027 ኣትዮሞ ዝነበሩ ሓባራዊ ውዕል ብሓባራዊ ምርድዳእ ሰሪዞም ክፋትሑ መሪጾም። ቶም ፒድኮክ ኣብዚ ግዜ ምስ ሓዳስ ክለብ ብምዃን ኣብ ስጳኛ ኣብ ናይ ቅድመ ምድላዋት ልምምዳት ዓስኪሩ ኣሎ። እዚ ተቐዳዳማይ ኣብዚ ሓድሽ ዓመተ ውድድር ብማልያ ሓዳስ ክለቡ ኣብቲ 28 ጥሪ ኣብ ስዑድ ዓረብ ኣብ ዝካየድ ዙር ኣልኡላ ናይ ኩዊሰር 6.5 ጉዕዞኡ ኣሃዱ ኢሉ ክፍልም እዩ። ሓደ ካብ ዝበለጹ ስጳኛውያን ተቐዳደምቲ ብሽክለታ ዝነበረ ኣልቤርቶ ኮንታዶር፣ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ልዕሊ ዝኾነ እዋን ተተባቢዑ ክመጽእ እዩ ብምባል ንናይ ዝሓለፈ ዓመት ተዓዋቲ ናይቲ ውድድር ታደይ ፖጋቻ ኣጠንቂቑ። ነገራት ክሳብ ወርሒ ሓምለ ደሓን ዝኾኑ እንተመሲሎም ድማ፣ ሎሚ ዓመት እውን እቶም ክልተ ብሉጻት ተቐዳደምቲ ናይዚ እዋን ታደይ ፖጋቻን ዮናስ ቪንጌጋርድን ንኣፍቀርቲ ቅድድም ብሽክለታ መሳጢ ቅልስን ውድድርን ከርእዩ ትጽቢት ይግበር። እዞም ክልተ ተቐዳደምቲ ንዝሓለፉ ሓሙሽተ ውድድራት ውድድራት ቱር ዲ ፍራንስ ኣብ መንጎ ክልቲኦም ከም ዝገበርዎ ዝዝከር እዩ። ታዴ ፖጋቻ ሰለስተ ውድድራት ክዕወተሎም እንከሎ፣ ዮናስ ቪንጌጋርድ ድማ ንዝተረፉ ክልተ ውድድራት ቱር ዲ ፍራንስ ምዕዋቱ ኣይርሳዕን። እዞም ክልተ ተቐዳደምቲ ንዘለውሉ ወርቃዊ ቁመና ብምጥቃም ዕላምኦም ነቲ ብኣርባዕተ ተቐዳደምቲ ማለት ብኤዲ መርክስ፣ ጃኩስ ኣንኩቲል፣ በርናርድ ሂኖልትን ሚጌል ኢንድራይንን ተታሒዙ ንዘሎ ብዝሒ ሓሙሽተ ዓወታት ቱር ዲ ፍራንስ ምምዕራይ ወይ ድማ ኪንኡ ምኻድ እዩ። ቱር ዲ ፍራንስ እንታይ ምዃኑ ብዝግባእ ዝፈልጥ ተቐዳዳማይ እንተ ደኣ ኣሎ ኮይኑ ድማ፣ እቲ ኣብ ዝተፈላለዩ ዓመታት ነቲ ውድድር ተዓዊትሉ ዝነበረ ስጳኛዊ ኣልቤርቶ ኮንታዶር እዩ። ኮንታዶር ኣብ ዝሓለፉ መዓልትታት ናይዚ ሓድሽ ዓመተ ውድድር ቱር ዲ ፍራንስ እንታይ ሒዙ ክመጽእ ከም ዝኽእል ኣብ ዝገበሮ ቃለ መሕትት ቃሉ ሂቡ ኣሎ። ብተደጋጋሚ ኣብ ልዕሊ ታዴ ፖጋቻ ዘለዎ ኣድናቖት ክገልጽ ዝጸንሐ ኣልቤርቶ ኮንታዶር፣ እቲ ካብ ናይ ዝሓለፈ ዓመት ታሪኻዊ ዓወት ዝምለስ ዘሎ ታዴ ፖጋቻ፣ ካብቲ ቀንዲ መወዳድርቱ ዮናስ ቪንጌጋርድ ከቢድ ብድሆ ክገጥሞን፣ እቲ ዴንማርካዊ ፖጋቻ ተመሳሳሊ ታሪኽ ንኸይደግም ነገራት ከኽብደሉ ምዃኑ ገሊጹ። ፖጋቻ ተኣምራታዊ ተቐዳዳማይ ብምባል ኣፉ ዝኸፈተ ኣልቤርቶ ኮንታዶር፣ ኣብ ልዕሊኡ ዓቢ ኣድናቖት እዩ ዘለኒ። ብዘለዎ ናይ ምግባር ዓቕሙን ተውህቦኡን ፍጹም ዝኾነ ተቐዳዳማይ እዩ። ናይ ተውህቦ ጥራይ እውን ኣይኮነን፣ ጻዕርታት ዝሕውስ ፕሮፌሽናል ተቐዳዳማይ እዩ። ምናልባት ካብ ኮረሻ ብሽክለታ ኣብ ዝወርደሉ እዋን ሓደ ካብ ናይ ኩሉ ግዜ ዝበለጹ ተቐዳደምቲ ክስራዕ እዩ። ናይ ሎሚ ዓመት ቱር ዲ ፍራንስ ደጊምና ከነስተማቕሮ ተስፋ ይገብር። ዮናስ ቪንጌጋርድ ልዕሊ ዝኾነ ግዜ ሞራሉ ሓፍ ኣቢሉ ክምለስ እምነት ኣሎኒ። ንፖጋቻ ድማ ከም ናይ ዝሓለፈ ዓመት ተመሳሳሊ ታሪኽ ንኸይደግም ብዝቕረበሉ ብድሆታት ዕንቅፋት ክኾኖ እዩ ዝብል ግምታት ኣሎኒ ክብል ገሊጹ። ዴንማርካዊ ተቐዳዳማይ ጋንታ ቲም ቪዝማ ዮናስ ቪንጌጋርድ ኣብ ቮልታ ስጳኛ ከም መራሒ ጋንታ ኮይኑ ክወዳደር ምዃኑ ክለቡ ብወግዒ ኣፍሊጣ። ተዓዋቲ ክልተ ውድድራት ቱር ዲ ፍራንስ ዮናስ ቪንጌጋርድ ቅድሚ 2 ዓመታት ኣብ ቮልታ ስጳኛ ተሳቲፉ ምንባሩ ዝፍለጥ ኮይኑ፣ ኣብ ግዜኡ ብዝተመሓላለፈ ናይ ጋንታ ትእዛዝ መሰረት ነቲ ውድድር መሪሑ ዝነበረ ወዲ ክለቡ ኣሜሪካዊ ሴፕ ኩስ ክሰርሓሉ ከም እተኣዘዘ፣ ሴፕ ኩስ ድማ ናይዚ ዓመት ተዓዋቲ ቮልታ ስጳኛ ክኸውን ከም ዝኸኣለ ዝዝከር እዩ። ኣብቲ ውድድር ድማ ቪንጌጋርድ ንሴፕ ኩስ ተኸቲሉ ካልኣይ ተርታ ሒዙ ውድድሩ ዛዚሙ ምንባሩ ናይ ቅድሚ 2 ዓመታት ተዘክሮታት እዩ። ቪንጌጋርድ ነቲ ኣብ 2023 ዘመዝገቦ ክልተ ናይ መድረኽ ዓወታት ቮልታ ስጳኛ ንምውሳኽ ድማ ኣብቲ ካብ 23 ነሓሰ ክሳብ 14 መስከረም ዝካየድ ቮልታ ስጳኛ ክሳተፍ ምዃኑ ርጉጽ ኮይኑ ኣሎ። ዝሓለፈ ዓመት ንቮልታ ስጳኛ ብምዕዋቱ ብኣርባዕተ ዓወታት ቮልታ ስጳኛ ክብረ ወሰን ሒዙ ዝርከብ ፕሪሞዝ ሮግሊች ድማ ክብሩ ንምዕቃብ ኣብዚ ውድድር ምስታፉ ዘይተርፍ እዩ። ቪንጌጋርድ ኣብ ዝሓለፉ ቅንያት ሳልሰይቲ ብጫ ማልያ ዙር ፈረንሳ ንምልባስ ኣብ መስርሕ ከም ዘሎ እኳ እንተሓበረ፣ ድሌታትን ባህግታትን ናይ ዴንማርካዊ ግን ኬንዮ ቱር ዲ ፍራንስ ዝኸይድ እዩ ዝመስል። ዝሓለፈ ዓመት ብታዴ ፖጋቻ ዝተወስዶ ዕብላለ ቱር ዲ ፍራንስ ንኽመልስ ብኣግኡ ኣብ ቅድመ ምድላዋት ዝተረኽበ ቪንጌጋርድ፣ ፖጋቻ እውን ኬንዮ ኣብ ቱር ዲ ፍራንስ ኣብ ቮልታ ስጳኛ ናይ ምስታፍ ተኽእሎኡ ዓዚዙ ብምህላዉ፣ ኣብዚ ዓመተ ውድድር ኣብ ቱር ዲ ፍራንስን ኣብ ቮልታ ስጳኛን ኣብ መንጎ ክልተ ሓራምዝ ዝካየድ ቅልስ ናይ ሎሚ ዓመት ውድድራት ብሽክለታ መሳጢ ክገብሮ ትጽቢት ይግበር። ቮልታ ስጳኛ ድማ ሎሚ ዓመት ካብ ናይ ዝሓለፉ ዓመታት ብዝተፈለየ ክልተ ኣብ ዙር ፈረንሳ ኣብ ብጫ ማልያ ዝቃለሱ ተወዳደርቲ ክመጽዎ ብምዃኖም ተረኣይነቱን መሳጥነቱን ልዕሊ ዝኾነ ግዜ ክብርኽ ግምታት ኣሎ። ቪንጌጋርድ ኣብ ወርሒ ጥቅምቲ ናይ ዝሓለፈ ዓመት ኣካይድዎ ኣብ ዝነበረ ቃለ መሕትት ከምዚ ክብል እዩ ገሊጹ ነይሩ። ፖጋቻ ልዕሊ ዝሓለፉ 2 ዓመታት ኣብዚ ዓመት ደሚቑ መጺኡ ኣሎ። ኣነ እውን ካብዞም ኣብዞም ዓመታት ዝነበረ ቁመና በሊጸ ክመጽእ ኣሎኒ። ዝመጽእ ዓመት ክዕወት እንተኾይነ ተመሓይሸ ክመጽእ ክግደድ እየ። ልክዕ እውን እዩ፣ ደጊመ ናብ ንቡር ብቕዓተይ ተመሊሰ ናብ ጎደና ዓወት ንኽምለስ ልዑል ድርኺት የሕዲረ ኣለኹ ክብል ገሊጹ ምንባሩ ዝዝከር እዩ። ናይ ሎሚ ዓመት ቮልታ ስጳኛ ከምቲ ኣብ ላዕሊ ዝተገልጸ 23 ነሓሰ ኣብ ኢጣልያዊት ከተማ ቱሪን ተበጊሱ፣ 14 መስከረም ድማ ኣብ ከተማ ማድሪድ መዛዘሚ ክረክብ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።